لخبرخا جقنا خوريخا تخرعنا حزبنا حزب زوبا دبوب رايا رايوما اللي خبركم جقانو حيلتات تصطتانا لومي كم حزبي عبل علينا لتعوج قلتي ناي كوينات عواج لمقوام عبزكايدنا يو سلفي نمركاب تعوعيت حزبي دمصنا يسمع اخبركم سلال مصاخم كبر موغسن نعخم يبل كم تخلنا نفلطو ابز قربا اذا عندار غجله سلطان بحيتو لنويح غزي لصنحو حزون لتحزبت احنا يولنا هنا ناي بوليتيكا موائل كي تردأ ناي منغستن ناي بوليتيكا ناي ودبن سلطان عفتيتو لمحاز بوبيلو اب حزبنا نهو نعقت غليص لناي ازون اب زوبا دبوب لكايدو سلاماوي ديمقراسياوي ناي لمعات سراحتنا عمللو خوينم بزي زراغ غجلغن حزون اتي نلحلفو عماوتي ترغاغيعو سلامون لمعاتو لسالط له حزب المزراق نابز خبابي بحصير غزي كم زاتون اغرغرن هوكتن كفطر كم تدالوه بغلصي بتطرنا في ابيلو غليصلنالو ازي نعقت حزبي ازي لومي دو كبل اول غبو غزي وشتي خويننا اينا نقالسلنا حزبنا حدا خوينو يقالسلو حزبنا بفلاي من اسينا دما بعد غزي زي مو تودبو اول عليو المص لخونه يكون وص على لي مقبال بتراتي قال اسم الله فلوطي اذا دما لكل حزب تግራይ لكلهم فتوت فتحن رتعن اذا قال سزل بهقو مخانو ليطراطري ناي حزب اجنداون ስለሆነ እስከ መወዳታ بعاوت مسس كمنبل منم لطراطر ነገር يبلون نحنا ناي سلام حيلينا نحنا ناي لمعاتنا ناي مرغغعن حيلينا نحنا ناي فتحن رتعن تقالستينا ስለሆነ حزب زوبا دبوب تግራይ رايا رايوما مسو حبير بالسرحو ناي قصالي ناي لوط حيلتات من اسي تغارون اوشتي هنا بدغ زركو ناي لوط حيلتات لخونو تغارو بحده تحغاغيزنا نقصللنا حده باغنا سلام مخانو كلته ከባቢያዊ ምምሕዳርና ተጠናኺሩ ናይ ዞባ ደቡብ በብብርኩል ርከብ መሪሕነት አቦኡ ጎይታው ህዝቢ ዞባ ደቡብን ስርዓትን ሕግን እምበር ካብዚ ወፃኢ ብልኾነ ዓንዳሪ ሓይሊ ዘይምብርከኽ ምዃኑ ግልፂ ለምግባር እዩ ብተመሳሳሊ ግዚያዊ ምሕዳር ትግራይ ኣብ ቀጻሊ ተልእኾኡ ንምፍጻም ኣውልገውሮም ኣውለውፆም መደባት እውን كم قدمنا حدا خوينا وغن خوينا كم نسرح اذا حقا ازي غزاو محدار ازي حقافن ناي كلهم تغارو متعخاخبي مماخل كخون كم نقالسون لمغلاط اينا تسلفنا للناوزي سلالخونه كلهم اوشتي هون بدغت نورو تغارو قال حزب زوبا دبوب تግራይ ناي فتحن ناي رتعن قال سنبر ابلعل خالقوت لصعان لخونه يخون امنت لخونه يخون ፖለቲካዊ ድሌት ተምለዩ ልክፍለጥ ክፈለሎ ህዝብ ዞባ ደቡብ ትግራይ ህዝብ ራያ ራዩማ አመንነቱ ዘይደራደር ፍትሕን ርትዕን ግን ዝደሊ ልምዓትን ለውጥን ግን ዝደሊ ስለልኾነ ሁሉም ኣብ ደገ ይኹን ኣብ ውሽጢ ትርከቡ ተጋሩን ፈተውት ለውጥን ኣብ ጎን ህዝብና ኮይንኹም ብሓደ ክንቃለስ ጻውዒትና ነቕርበልኹም ሰራዊትና በፍላይ ኃይልታት ጸጥታና ናይ ፖሊስ ናይ ምልሻን ጀግና ሰራዊትና ነውን ቀደሙን ለበረሃት ትወጽ ናይ ህዝቡ ድምጺ ናይ ህዝቡ ሕቶ ሒዙ እሞ ህዝቡ ተመሳሳሊ ኣብዚ ቃልሲ እዚ ኣብ ጎን ህዝቡ ኮይኑ ናይ ህዝቡ ሕቶታትን ናይ ህዝቡን ድምጽ ክኾን በዘጋጣሚ ጻውዒትና ክነቀርብ ንደሊ እዚ ሸበልበር እዚ በፍላይ ትግራይ ሁሉም ተካላታ አዕሚው ትግራይ ናይተራ አክቲቪስታት ልገብር ስርዓት ኣብ ትግራይና ናይ ውርደት ስለልኾነ ርክባትና ምስ ህዝቢ ኤርትራ ይኹን ካልኦት ጎረባብት ህዝብታት ኣምሓራ ኣገውን ዓፋርን ኣብ ናይ ሓባር ናይ ህዝቢ ረብሓ ማእኸል ልገበረ ክኸውን ይግባእ
ድማ ንብል እዚ ናይ ህዝቢ ድሌት ተመሳሳሊ ናይ ህዝቢ ኤርትራን ናይ ህዝቢ ትግራይን ድሌት ኣብ መስከረም ሓደ ኣብ ዛላምበሳ ዝረአናዮ እዩ ኩሉ ብስምዒት ዝተሓዋወሰሉ ኩነታት እዩ እሱ እዩ ትክክለኛ ድሌት ናይ ህዝብታት እዚ ድሌት እዚ ዝርክብ እዚ ዓንዳር ጉጅለ እዚ እንትደሊ ዝኽፈት እንትጸልእ ድማ ልዕጾ ክኸውን ኣይግባእን ኣብ መትከል ተመስረተ ረኽቢ ንሕና እውን ከም ህዝቢ ንድግፍ ንጊዜያዊ ምሕዳር ዘዳኽምን ንትግራይ ዓምዲ ዘስእንን ኣካይዳ ግን ፈጺምና ንቃወም ልዕሊ ኩሉ ኣብ ደገ ዝርከብ ዲያስፖራና ዲፕሎማት ብፍላይ ድማ ፈታዊ ለውጢ ዝኾነ ሓይሊ ኣብ ጎንና ክስለፍ እናሓተትና ናይ ፌደራል መንግስቲ እውን ጊዜያዊ ምምሕዳር ትግራይ ውፅኢት ናይ ፕሪቶሪያ ምዃኑ ርዱእ ብምግባር እዚ ክጥንክርን ብፍላይ ድማ ዝዓንዳሪ ጉጅለ እዚ ከም ድላይ ልንቀሳቐሰላን ልዕንድረላን ትግራይን ህዝብን ከይህሉ ብትኹረት ክከታተልን ኣብ መፍትሒታቱ ድማ ሕግን ስርዓትን መሰረት ገይሩ ክቐርብን ክድግፍን በዚ ኣጋጣሚ እዚ ንፅውዕ ውድብና ሕወሓት በዚ ዓንዳሪ ጉጅለ እዚ ህልውናኣ ክትስእን ኮይናላ እዚ ዓንዳሪ ጉጅለ እዚ ሕግን ስርዓትን በቲኹ ኣብ ፕሪቶሪያ ዝነበረ ስምምዕነት እውን ናብ ጎኒ ገዲፉ እቲ ንነዊሕ ግዜ መስዋዕትነት እናተኸፈለሉ ኣብ ኢትዮጵያ ኣብ ትግራይ ጥራሕ እንተይኮነስ ኣብ ኢትዮጵያ እውን ዓብይ ታሪክ ዘለዎ ውድብ ሕወሓት ብሰንኪ ገታርን ዓንዳርን ጉጅለ እዚ ሕዚ ህልውናኡ ኣብ ሓደጋ በፂሕሎ ህዝብና ህዝቢ ትግራይ ክፈልጦ ዝግባእ ውድብ ናይ ምድሓን ስራሕ ይሰርሕ ኣለኹ ዝብል እዚ ዓንዳሪ ጉጅለ ብሰንኪ ዕንድርናኡ ውድብ ኣብ ሓደጋ ህልውና በፂሓላ ስለዝኾነ ንህዝቢ ትግራይ እዚ ኩነታት እዚ ጋህድ እናኾነን ቃልስና ቃልሲ መናእሰይ ቃልስና ቃልሲ ደለይቲ ለውጢ ልክዕን ግቡእን ቃልሲ ምዃኑ እናረጋገፀ ብተግባር እናረጋገፀ ይመፅእ ምህላው ግሁድ እዩ ስለዝኾነ ህዝብና ኣብ ቀፃሊ ብዝወፁ ናይ ቃልሲ ኣንፈታት እናተኸተለ እዚ ዓንዳሪ ጉጅለ እዚ ፀጉዕ ሒዙ ህዝቢ ትግራይ ናይ ተጋሩ ትግራይ ናይ ኩሎም ደለይቲ ሰላም ትግራይ ናይ ኩሎም ደለይቲ ፍትሕን ርትዕን ትግራይ ኩላ ትብህጋ ኩሉ ዝብህጋ ክትኸውን ምእንቲ ብሓባር ኢድ ለኢድ ተኣሳሲርና ንቃለስ ክብርን ሞገስን ንስዋኣትና ክብሪ ንህዝብና ይቐኒለይ